ኣለኻ ጠፋእኪ። ንስኺ ዓይኒ የብልክን። እዋ፣ እሞ ንዓኻ ድየ ክርእየሉ? ግደፊ፣ ዘርሞ ዘርሞ ከይትተርፊ ተጠንቀቒ፣ ተጸቐጢ እብለኪ ኣለኹ። ሊንዳ! ኣብ ህይወት ሓንቲ ዕድል ዝበሃል ነገር የለን። ብላይ ጎንጎ ዓሰርፋይ ናይ ገረቸሊና። ካብቲ ትኪ ተዘይተኣሊኽካ እሞ ዘርከብ የኸብየኪ። በቃ ኩሉ ግዜ ብድሌታትካን ስምዒታትካን ጥራይ ክኸይድ ዘለኒ? ዋ፣ ኣነ እኮ ሰብ እየ። ጽባቐኺ የጠራጥሮ ነይሩ ከይከውን። ሮቤ መዓረይ፣ ሳላኻ ሕጽኖት ጽቡቕ ተወዲኡ። ወይ ሮቢ ሽኮር። ኣንቲ ቆልዓ፣ ዕድል ጓል ኣንስተይቲ ሓንሳብ እያ ትድገም ኢና እብለኪ ኣለኹ። ኢቮስ ናይ ፎሮፎር መልገሲ ዘይቲ። ኢቮስ ነቶም ብፎሮፎር ንሽገር ሰባት መፍትሒ ሒዙልና መጺኡ ኣሎ። ፎሮፎር ዝበዝሕ ግዜ ብማላሲዝያ ዝበሃል ፋንገስ እዩ ዝፍጠር። እዚ ፋንገስ ነቲ ባህርያዊ መንገዲ ኣብ ቆርበት ርእስና ዝፍጠር ቅብኣት ብምጥፋእ ቆርበትና ክነቅጽን ፎሮፎር ከውጽእን ይገብሮ። ኢቮስ መጥፍኢ ፎሮፎር ዘይቲ እምበኣር ነዚ ፋንገስ ካብ ቆርበትና ብምጥፋእ ጥዕና ዘለዎ ቆርበት ክህልወና ይሕግዝ። ኣገባብ ኣጠቓቕማ። ነዚ ቅብኣት ኣብ ቆርበትና ብምልካይ ን30 ደቓይቕ ነጽንሖ። ድሕሪ እዚ ካብ ሳልፌት ነጻ ዝኾነ ሻምፖን ኮንዲሽነርን ብምጥቃም ድማ ንሓጽቦ። ጸጉርና ድሕሪ ምንቃጹ ከም ኢቮስ ናይ ርእሲ ቅብኣት ብምጥቃም ጠሊ ክህልዎ ንገብሮ። ነዚ ኣገባብ ኣብ ሰሙን ሰለስተ ግዜ ብምጥቃም ኣብ መጻኢ ፎሮፎር ኣብ ጸጉርናን ቆርበትናን ከይህሉ ክንከላኸል ንኽእል። ኢቮስ ኣብዘን ዝስዕባ ሃገራት ክትረኽብዎ ትኽእሉ ኢኹም። ንተወሳኺ ሓበሬታ ድማ በዛ ትስዕብ ቁጽሪ ደዊልኩም ክትረኽቡና ትኽእሉ ኢኹም። ኢቮስ ናቹራልስ። ንፍቕሪ ዘይኸውን ተቀይሩ እዚ ግዜ፣ ናፍቆት ወዲእና ብልብና እናሓዘ፣ ከመይካዮ ክሕለፍ ወዮ ኣነ ብዘይ ብኣኺ፣ ደምን ስጋን ክፍለ ኣበይ መሪኺ ሓደ እንድዕልና እንድዕልና ወይኖ ክሓልፍ እዩ ተስፋና ተሳእኖ።